ዜና ምስ ንሰግር ድማ፣ ነበርቲ ከተማ ባጽዕ ብርትዓዊ ዋጋ ጠለባት ህዝቢ ከተማልእ ኣብ ከተማኦም ዝተኸፍተት ህዝባዊት ቤት መድሃኒት እፎይታ ከም ዝፈጠረትሎም ገሊጾም። እቶም ነበርቲ ኣብ ዝሃብዎ ሓበሬታ፣ ኣቐዲሙ ኣብታ ከተማ ህዝባዊ ቤት መድሃኒት ብዘይምንባሩ፣ ኣደዳ ክብሪ ዋጋ መድሃኒትን ዘይምህላው መሰረታዊ ኣቕርቦትን ይኾኑ ከም ዝነበሩ ብምሕባር፣ ንምኽፋት ናይታ ቤት መድሃኒት ብሃንቀውታ ይጽበይዎ ከም ዝነበሩ ኣብሪሆም። ኣቶ ዓሊ እድሪስን ወይዘሮ ለተብርሃን ተስፋዮሃንስን ኣብ ዝሃብዎ ርእይቶ፣ ምኽፋት እታ ቤት መድሃኒት ነቲ ብሓኪም ዝተኣዘዘ መድሃኒት ብርትዓዊ ዋጋ ኣብ ዝኾነ እዋን ክረኽብዎ ዘለዎም እምነት ብምግላጽ፣ እታ ቤት መድሃኒት ቀጻልነት ኣገልግሎታ ክወሓስ ኣዘኻኺሩ። ኣካያዲ ስራሕ ህዝባዊ ኣብያተ መድሃኒት ኣቶ ተስፋስላሰ ገደል ብግድኡ፣ እቲ ዕላማ ንህዝቢ ብርትዓዊ ዋጋ ኣገልግሎት ምሃብ ከም ዝኾነ ብምሕባር፣ ዛጊት ኣብ ከተማ ኣስመራ ሽዱሽተ፣ ኣብ ከተማታት ከረን፣ መንደፈራ፣ ባረንቱን ኣቑርደትን ድማ ሓሓንቲ ኣብያተ መድሃኒት ተኸፊተን ኣገልግሎት ይህባ ከም ዘለዋ፣ ኣብ ካልኦት ከባቢታት ንምኽፋት ድማ መደብ ከም ዘሎ ገሊጹ። ሜዲካል ዳይሬክተር ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ብወገኑ፣ ኣብ ከተማ ባጽዕ ክልተ ናይ ውልቂ ኣብያተ መድሃኒት ከም ዘለዋ፣ ንሳተን ምስ ብዝሒ ነባሪ እቲ ከተማ እኹላት ስለ ዘይኮና፣ ብምትሕብባር ሚኒስትሪ ጥዕናን ምምሕዳር ከተማ ባጽዕን ህዝባዊ ቤት መድሃኒት ናይ ምኽፋት ተበግሶ ከም ተወስደ ኣረዲኡ። ኣመሓዳሪት ከተማ ባጽዕ ወይዘሮ ፋና ተስፋማርያም ኣብ ስነ ስርዓት ምኽፋት ናይታ ህዝባዊት ቤት መድሃኒት ኣብ ዘስምዓቶ ቃል፣ ኣብታ ከተማ ዋሕዲ ኣብያተ መድሃኒት ከም ዝነበረ ጠቒሳ፣ ዛጊት ብቑዕ ቦታ ብዘይምርካቦም እቲ ተበግሶ ተደናጉዩ ምጽንሑ ኣብሪሃ።